ኣብ ማሕበራዊ፣ ታሪኻውን ካልእ ትሕዝቶታትን ኣመልኪቱ፣ ታሪኽ ሕሉፍን ህልውን፣ ዛንታ ትማልን ሎምን ዘካፍልን ዘዘንቱን ሰሙናዊ መደብ እዩ። እዚ ንዓኹም ይበቅዕ እዩ ዝበለ ትሕዝቶ ዘእንግደኩም መደብኩም መደብ መዘክር እዩ። ዕዙዝ ሰላምታና ተቐበሉ። ምሳና ሓቢርኩም ዘለኹም ዝኸበርኩምን ዝኸበርክንን ሰማዕትና። ማሰን መልቀስን ቀዳሞት ካብ እትብል መጽሓፍ ድርሰት ናይ ሰሎምን ጸሃየ ብምውካስ ከነቕርበልኩም ካብ ዝቐነና መደባት፣ ካብቶም ኣብ ትሕቲ ኣፋዊ ስነ ግጥሚ ዝዝርዘሩ ኣርባዕተ ዓበይቲ ክፋላት ደርፋዊ ስነ ግጥሚ ኣቕሪብና፣ ካብኡ ኸኣ ግጥማዊ ምስላታት ኢልና ክሳብ እቲ ከም ራብዓይ ኣርእስቲ ናይ ኣፋዊ ስነ ግጥሚ ዝጥቀስ ማሰ፣ መልቀስን ሕምያንን ተኸታቲልና። ኣውሎ ኮፎኾፍ ናብ ዝብል ኣርእስቲ እኳ በጺሕና እንተነበርና፣ ንኣውሎ ኮፎኾፍ ምስ ጨፈራ ብሓባር ጌርና ከነቕርበልኩም ብምምራጽ፣ ንሎሚ ኣገዳስነት ማሰን መልቀስን ኢና ሒዝናልኩም መጺና ዘለና። ክትከታተሉና ድማ ብኽብሪ ንዕድም። ኣገዳስነት ማሰን መልቀስን። ማሰን መልቀስን ዝተፈላለየ ሓሳባት ዝግለጸሉ ሓደ ካብቲ ዝለዓለ መልክዓት ኣፋዊ ስነ ግጥሚ ትግርኛ እዩ። ከም ኩሉ መልክዓት ስነ ጽሑፍ ከኣ ዘይትንክፎ መዳይ ህይወት ወይ ሰብኣዊ ተመክሮ የለን። ብኣውርኡ ሰባት ዘይስተብሃልሉ፣ ብዕምቆት ዘይተረድእዎ ወይ ክዛረብሉ ዘይደፍሩ ፖለቲካዊ፣ ቁጠባዊ፣ ማሕበራውን ባህላውን ጉዳያት ኣልዒሉ ሓቅታት ብምውጻእ ብተመስጦ እናዘናግዐ ዝምህረ ጥበብ እዩ። ካብዚ ኣብ ዝኽሪ ሕብረተሰብ ጸኒሑ ንመጻኢ ወለዶታት ብጽሑፍ ክሰጋገር ክኢሉ ዘሎ ማሰን መልቀስን፣ እቲ ኣፋዊ ግጥምታት በቶም መሃዝቱ ማሰ ክበሃል ወይ ክልቀስ እንከሎ ዝነበረ ሕብረተሰብ ብኸመይ ይነብር ከም ዝነበረ ኣዝዩ ብዙሕ ሓበሬታ ንረክብ። ማሰን መልቀስን ነናይ ዘመኑ ነጸብራቕ ስለ ዝኾነ ከኣ ታሪኻዊ መርትዖታት ክርከቦ ዝኽእል መወከሲ እዩ። ኣብ ርእሲ እቲ ፍርያት ስነ ጥበብ ብምዃኑ ዘለዎ ዕምቆት ሓሳባትን ርቀት ኣገላልጻን ነቶም ክዛረበሎም ዝደሊ ሰባት፣ ነገራት ወይ ኩነታት መብዛሕትኡ ግዜ ብቐጥታ ወይ ሓውሲ ቀጥታ እምበር ከም ልብ ወለድ ብውክልና ስለ ዘይገልጾም ናብ ክውንነት ወይ ሓቂ ዝቐረበ እዩ። ስለዚ ድማ ብስነ ጽባቐዊ ብቕዓቱ ጥራይ ዘይኮነስ ከም ኣገዳሲ ምንጪ ታሪኻዊ ሓበሬታ እውን ክጥመት ይግባእ። ምውዳስ ዝስርሑ ድሑርን መስፍናውን ኣፋዊ ስነ ግጥሚ ብምባል ንማሰን መልቀስን ከነኣእስ ዝፍትን ኣመለኻኽታ ኣሎ። እዚ ግን ኣብ ዓሚቕ ኣፍልጦ ባህልን ስነ ጥበባዊ ያታን ዘይተሰረተ ስምዒታውን ጥማዓውን ፍርዲ እዩ። ብርግጽ ማሰን መልቀስን ከም ዝኾነ ስነ ጽሑፍ ወይ ስነ ጥበብ ብሓፈሻ የመጉስ፣ የመላኽዕ፣ ስነ ጥበባዊ ጽባቐ ዝህብ ክሳብ ዝኾነ ድማ ኣጋኒኑን ኣዕዚዙን የቕርብ እዩ። ተግባራቱ ግን ኣብዚ ጸቢብ ክሊ ጥራይ ዝሕጸር ኣይኮነን። ማሰን መልቀስን ብዛዕባ ከም ፍቕርን ጽልእን፣ እምነትን ክሕደትን፣ ለውሃትን ጭካነን፣ ልግስን ብቅን፣ ሓቅን ሓሶትን፣ ቅንዕናን ተንኮልን፣ ትብዓትን ፍርህን፣ ትሕትናን ትዕቢትን፣ ትግሃትን ትህኪትን ዝበሉ ሰብኣዊ ባህርያትን፣ ብዛዕባ ከም ሞትን ሕየትን፣ ዓወትን ስዕረትን፣ ሃብትን ድኽነትን ዝበሉ ጽፍሖታት ደቂ ሰባት ኣስተንቲኑ ፍልስፍናዊ መግለጺታት ከቕርብ ዝፍትን ምህዞታት እዩ። ኣብ ሕብረተሰብ ንዝፍጸም በደላት ብበበይኑ መንገድታት ይነቅፍ፣ ንሰናይ ተግባራት ድማ ይንእድን የተባብዕን። ከከም ኣመለኻኽታ መሃዝቱን ኣድላይነቱን ከኣ ዝምዕድ፣ ዝገንሕ፣ ዝውድስ፣ ዝጸርፍ፣ ዘኽብር፣ ዝንዕቕ፣ ዝሰትር፣ ዘግህድ፣ ዝዓርቕ፣ ዘባእስ ወዘተ ክኸውን ይኽእል። ማሰን መልቀስን ዘየልዕሎ ቴማን ዘይስዕቦ ግብረ መልስን ኣሎ ክበሃል ኣይከኣልን። ውጽኢት ናይቲ ማሰኛታትን መላቕስትን ንዝተፈላለየ ግድላት ህይወት ፍትሓት ንምቕራብ ዝገብርዎ ስነ ጥበባዊ ምብልሓት ምዃኑ ድማ ምግንዛብ የድሊ። ከም ኣብነት ናይዚ ማሰን መልቀስን ዘልዕሎ ፍልስፍናውን መንፈሳውን ግድላት እስከ ነዘን ነቲ ማሰኛታት ብዛዕባ ህይወትን ሞትን ብዛዕባ ስጋን ነፍስን ዝገብርዎ ምምርማር ዘንጸባርቓ ክልተ ማሰን ሓንቲ መልቀስን እንከታተል። ውራያት እናገበሩ ማሰኛታትን ለባማትን ብምዕዳም ኣውሎ ክበሃልን ዛንታ ክንገርን ዘተባብዑ ዝነበሩ ራእሲ ኪዳነ ማርያም ገብረ መስቀል በዓል ዓረዛ ኣብ ሓደ ካብቲ ዝውቱር ውራያቶም ነቶም ተዓዲሞም ዝነበሩ ማሰኛታት ኣውሎ በሉ ስለ ዝበልዎም በብሓደ ተንሲኦም ይብሉ ነበሩ። ዓምር ፍካክ ዝበሃሉ ዳቡ ማለት ከባቢ ዑበል ዝዓዶም ትግረታይ ኣውሎ በሉ ምስ ተባህሉ፣ ንሕና ዞም ትግረ ደኣ ኣውሎ ምባል ልምድና ዘይኮነ፣ ኣንቱም ጎይታይ ራእሲ ከመስግን ደኣ ፍቐድለይ እምበር ኣውሎሲ ሳምሑኒ ኢሎም መለሱ። ደሓን ደሓን ኣውሎ ከም እትብሉ ወረ ኣለኒ እሞ ረቢ ዘብርሃልኩም ተዛረቡ በልዎም ራእሲ ከኣ። ኤእ ግድን ካብ በልኩምስ በሉ ኣውሎ ኢሎም ድማ ነቶም ማእከላይ ዕድመ ወዲኦም ናብ ሽምግልና ገጾም ዝኸዱ ዝነበሩ ራእሲ ኪዳነ ማርያም ከምዚ ክብሉ ማሰ በልሎም። ክልተ ሕሱማት። ኣንታ ወዲ ገረ መስቀል ወርቂ ዘማት፣ ወዲ ወንደፍራሽ ወርቂ ዘማት፣ ወዲ ሓይለ ኣብ ወርቂ ዘማት፣ ኣሕሊፍካየን ተንጠጥ ጥዑማት፣ ተረፋኻ ክልተ ሕሱማት፣ እታ ሓንቲ እርጋንያ፣ እታ ሓንቲ መማት። ራእሲ ኪዳነ ማርያም ነቲ ሽዑ ዝነበርዎ መድረኽ ህይወቶምን ንኹሉ ኣብ እርጋን ዝበጽሐ ዘበለ ወዲ ሰብን ዝምልከት ኣድማሳዊ ሓቂ ዝገልጽ ማሰ ኣይተ ዓምር ምስ ሰምዑ ኣብ ብርቱዕ ትካዘ ኣተዉ። ልዕሊኡ ክበሃል ዝከኣል ስለ ዘይተራእዮም ከኣ ይኣክል፣ ድሕሪ እዚ ኣውሎ ዝበሃል የለን ኢሎም ናይ ሽዑ መዓልቲ መደብ ኣውሎ ዓጸዉ ይበሃል። ዓዲ ሃርም ዝዓዶም ተመልሶ ወልደ ገብርኤል ዝበሃሉ ውሩይ ማሰኛ ሓደ እዋን ንባሕሪ ክወርዱ እንከለዉ ካብቶም ደቆም ኪዳነን ተስፋስላሰን ንዝበሃሉ ኣወዳት ወረስቲ ምእንቲ ክኾንዎም ብዓሶ ከይመቱ ኢሎም ኣብ ዓዲ ምስ ቤተሰብ ገዲፎሞን ነተን ኣዋልድ ሒዞም ከዱ እሞ መሕልፎተን ኣብ ዓዲ ዓሶ ዝሓገያ ኣዋልድ ሓንቲ ከይኮና ነቶም ኣወዳት ብርቱዕ ማይ ሓጋይ መጽዩ በብዝወፈርዎ ሓመስን ጸባርን ኣብ ዝበሃል ቦታታት ብበረድን ውሕጅን ቀተሎም። ደቅኹም ሞይቶም ተባሂሎም ካብ ባሕሪ መጺኦም ካልኣይ ቀብሪ ምስ ተገብረ ከኣ ተመልሶ ወልደ ገብርኤል ከምዚ ክብሉ ኣምሪሮም ኣልቀሱ። ኣባይ ጅጎ። ኪዳነ ወደይ ኣንታ ብሪ፣ ተስፋላሰ ወደይ ኣንታ ብሪ፣ ኣትሪፈኩም ከይትሞቱ ባሕሪ፣ መንጢሉኒ ዝሓያል ፈጣሪ። ሓዴኹም ብበረድ፣ ሓዴኹም ብቁሪ፣ ሓዴኹም ኣብ ሓመስ፣ ሓዴኹም ጸባሪ። ኩሉ ዝከኣሎ ቀታሊ መሓሪ፣ ተቐይሙ ግዲ ኮይኑ እምበሪ፣ ነባጅጎ ዶ ጠፊእዎ ምኽሪ? ቀለብ ፍልሖ ዘርእስታ ኣስዒብና እነቕርበልኩም ግጥሚ መምህር ዕቑቢት ሓድጉ ማለት ማይ መጨቓት ብላታ በርሀ ወልደ ገብርኤል በዓል ዓዲ ጸጓር ከም ዝበልዋ ክገልጹ እንከለዉ፣ ማሰኛ ገብረ ልኡል ሃይለ ማርያም ዓዲ ጮማይ ግን ኣይፋሉን ብላታ በርሀ ወልደ ገብርኤል ደብተር ክበሃሉ ዝኽእሉ ሓደ ካብቶም ለባማት ማይ ጫዕዳ እኳ እንተነበሩ፣ ኣውሎ ይኹን መልቀስ ይገብሩ ነይሮም ክበሃል ሰሚዐ ኣይፈልጥን። ነዚኣ ዝበሉ ማሰኛ ብላታ ስባህቱ ተስፉ ዓዲ ጮማ እዮም። ብኣውሎ ክብልዋ ከለዉ ድማ ኣነ ኣለኹ ኣቡነ ተኽለ ሃይማኖት ነሃሰ ኣብ ውራይ እንዳ ከንቲባ ወልደ መንቀርዮስ ተስፍዮም ኢሎማ ይብሉ። ቀለብ ፍልሖ። ኣባ ጅጎ ስጋ ገዲፉ ነብሲ ከይፈጥር ወይ ነብሲ ገዲፉ ስጋ ከይፈጥር ተቐርቂርና ኣብ ክልተ መዋጥር ቀለብ ፍልሖ ስጋ ከነህጥር። ማሰ መንነት በዓል ውራይ ወይ ሰብ ውራይ፣ መልቀስ ከኣ መንነት መዋቲ ዝንገረሉ ወግዕታት እዩ። ማሰን መልቀስን እቶም ሰብ ውራይ ይኹኑ እቲ መዋቲ ትውልዳዊ መበቀሎም፣ ተግባሮም፣ ሃብቶም፣ ብሓፈሻ ታሪኾም ዝግለጸሉ ኣጋጣሚታት ብምዃኑ ድማ ኣብ ማሰ እቲ ዕዱም ሰማዒ፣ ኣብ መልቀስ ከኣ እቲ ቀባራይ ካብቲ ብማሰኛታት መላቐስቲ ዝዝርዘር ሓረግ ትውልድን ታሪኽን እቶም ሰብ መዓልቲ ከመይ ዝበሉ ሰባት ምዃኖምን ምስ በዓል መን ዓጽመ ስጋዊ ምትእስሳር ከም ከም ዘለዎምን ክፈልጥ ይኽእል። ከምዚ ዝበለ ኣገዳስነት ስለ ዘለዎ ድማ እዩ ቀደም ማሰኛ ዘይብሉ መርዓ ከም መርዓ ዘይሕሰብ ዝነበረ። ዘይተለቕሰሉ መዋቲ ከም ማንም እንስሳ ተደርብዩ ከም ዝተረፈ ዝቑጸረሉ ግዜያት እውን ነይሩ እዩ። ከምኡ ምንባሩ ንምርዳእ ከኣ ነዚ ዝስዕብ ተመኩሮታት ክንምልከት ንኽእል። ጭቃ ደርዓ ዝነበሩ ባሻይ ኣኸዛ ወልዱ ዓባይ ጓሎም ንበርሄነት ከመርዕዉ እንከለዉ፣ እቶም እንዳ ወዲ ማሰኛ ስለ ዘየውረዱ፣ መርዓ ጓሎም መዓልቲ ብጓሂ ትኪ መሲሎም ውዒሎም ይበሃል። ካብዚ ሕርቃን እዚ ዝተበገሰ ኸኣ፣ እቲ መርዓዊ ፋስጋ ናብ መርዓቱ እትዋት ምስ መጸ፣ ባሻይ ኣኸዛ ጓይላ ክጻወቱ ኣሰንዮምዎ ንዝመጹ ኣጉባዝ በርሄነት፣ ማሰ ኢሎም ወግዕን ታሪኽን ዝነግሩ ወራዙት እምበር፣ ዲግዲግ ዝብሉ ጎርዞ ጊላዋ ኣየድልዩንን እዮም ኢሎም ጓይላ ምጽዋት ከም ዝኸልከልዎም ይዝንቶ። ሽመኛ ወደከለ ዝነበሩ ኣይተ እምነቱ ወዲ ኣይተ ስእሉ፣ ማለት መስሓል ወደከለ ምስ መቱ፣ ውሩይ መላቐሲ ወዲ ዓዶም ኣይተ ወልደድንግል ገድሉ ብሰንኪ'ቲ ኣብ መንጎ ክልቲኦም ዝነበረ ምጉንፋጥ ኮርዮም፣ ሞያኻ ብዙሕ ነይሩ እሞ ሎሚ ኣይነግሮን፣ ሎሚ ኣይነግሮን ኢሎም መልቀሶም ኣቋረጽዎም። ኣይተ ወልደድንግል ዘየልቀስሉ ዓቢ እንዳቦ ኣሞራ ከም ዝበልዖ ደኣ እምበር ንቡር ቀብሪ ከም ዘይተገብረሉ ይሕሰብ ስለ ዝነበረ ድማ ስድራ ቤት መዋቲ በጃኹም ሞያኦም ንገሩሎም ኢሎም ለሚኖም ሕራይ ምስ ኣበልዎም ካልኣይ ቀብሪ ተቖጺሩ ነዚ ዝስዕብ መልቀስ ገበሩሎም ይበሃል። ገደ ከመይ ኢኻ ገደ፣ መስሓል ዝዓድኻ ዓዲ ዒደ፣ ተክፍኒ ዓድኻ ዓዲ ዒደ፣ ኡፍ ከይበልዎ ዝነደደ፣ እንከይሰሓልዎ ዝበለደ፣ ከየብልዕዎ ዝመንጎደ። ገደ ከመዓልካ ገደ፣ ዘማት ቦሪ በዓል እልፊ ጽዕደ፣ ዘማት መሳፍሮ ምድሪ ከይረፈደ፣ ኣንታ ዘይጉህየ እንዳኣለይ ብልበይ ፈሪደ፣ እምበር ደቂ ገዳይ እንዲና ደቂ ሓደ ልደ፣ ደቂ በኹራይ እንዲና ደቂ ሓደ ልደ፣ ይትረፍ ዶ ንኣኻ ናተይ ልደ፣ ንኻልእ እኳ ዝኣቱ ንኢደ፣ ገደ ከመዓልካ ገደ፣ ንዓይን ንዓኻን ዘከሓደ፣ ኢደይ ኣእሲሩ ኳሕላላመይ ዘሕረደ። መልቀስ ብኣውርኡ ቀባራይ ነቲ ዝበሃል እናሰምዐ ንኽበኪ ተባሂሉ ከም ዝግበር ዝርድእዎ ሰባት ኣለዉ። ትሕዝትኡ ብዙሕ ግዜ ንቐባራይ፣ ብፍላይ ከኣ ነተን ልበን ተተንካፊ ዝኾነ ደቂ ኣንስትዮ ዘብክን ዘቖዝምን ይኹን እምበር፣ እቲ ቀንዲ ዕላምኡ ነቲ ካብዛ ዓለም ንሓዋሩ ዝሰናበት ዘሎ ሰብ ዝግብኦ መዘከርታ ጌርካ ንምፍናው እዩ። ሓደ መላቐሲ እምበኣር ንመዋቲ ከልቅሰሉ እንከሎ፣ ንዝኽሩ መንፈሳዊ ሓወልቲ ይተክል ኣሎ ማለት እዩ። ብኡ እዩ ድማ እከለ ንእከለ ወይ ንእከሊት ዘልቀስዎ እናተባህለ መልቀስ ተደጋጊሙ ክዝከርን ክንገርን ዝነብር። ብዛዕባ ምብካይ ዝመጽእ ኸኣ መልቀስ ንኸብኪ ዘይኮነስ፣ ብኣንጻሩ ከም ተወሳኺ ዕላማ ቀባራይ ንዕኡ ክሰምዕ ክብል ብኽያትን ዋጭዋጭን ንኽገድፍ ተባሂሉ እውን እዩ ዝግበር። ማሰን መልቀስን በብዓይነቱ ሽግራት ኣብ ምፍታሕ ንዝነበሮ ዓቢ ግደ ዘርኢ ኣብነታት እስከ ስዒብና ንከታተል። ኣብ ሓውሲ ከተማ ማይ ድማ ዝቕመጡ ለባምን ክኢላ ኣዘንታውን ኣቶ ህዝቅያስ ሃብተ፣ ማለት ዓዲ ጋባ ምድሪ ወዲ ሰበራ፣ ቀደም ወራዲ መርዓ ኣውሎኛ ከምኡውን ባትሬናይን ዛርጌናይን ከይሓዙ መርዓ ኣይወርድን እዮም ነይሮም። ነቶም ባርጌናይን ዛርጌናይን ምናልባት ባእሲ እንተመጸ በባትር ተኸታኺቶም ነቶም መባእስቶም ዝዘራርጉን ወራዲ መርዓ ዘየድፍሩን ሓያላት ኣጉባዝ ክኾኑ እንከለዉ፣ እቲ ኣውሎኛ ድማ በቲ ኣምላኽ ዝሃቦ ጥበብ ጥዑምን ልኡምን ማሰ ገይሩ ዝኾነ ኣብቲ ዳስ ዝለዓል ምስሕሓብ ኣብ ባእሲ ወይ እምባጋሮ ንኸይበጽሕ ዝከላኸል ክኢላ እዩ። እቲ ኣውሎኛ ድማ በቲ ኣምላኽ ዝሃቦ ጥበብ ጥዑምን ልኡምን ማሰ ገይሩ ዝኾነ ኣብቲ ዳስ ዝለዓል ምስሕሓብ ኣብ ባእሲ ወይ እምባጋሮ ንኸይበጽሕ ዝከላኸል ክኢላ እዩ ብምባል ንሓደ ካብ ኣገደስቲ ተግባራት ማሰ ይገልጹ። ካብዚ ብምቕጻል እምበኣር ኣብ መንጎ ደቂ ዓድን ወራዶ መርዓን ዝተፈጥረ ምፍጣጥ ሓደ ክኢላ ማሰኛ ብኸመይ ከም ዝፈትሕዎ ዘመልክት ኣብነት ክንርኢ ኢና። ዓረዛን ዓዲ ዃላን ንስልጣንን ዝናብን ኣብ ዝወዳደራሉ ዝነበራ ግዜ፣ ዓረዛ ካብ ዓዲ ዃላ ጓል ክወስዱ መርዓ ምስ ወረዱ፣ ሓደ ካብቶም ወራዶ መርዓ ዓረዛ ንዓዲ ዃላ ትበልጽ እያ ዝብል ፍረ ነገር ዝነበሮ ፈኸራ ገይሮም ኣብቲ ማእከል ዳስ ኲናት ሸኸሉ። ናይ መን ንዕቀት ደኣሉ ኣብ ግዝኣተይ ዝፍክር ብምባል ድማ ምስሌነ ማይ ጫዕዳ ዝነበሩ ደግያት ተስፋማርያም ፍሳሄ ሓዝዎ ኢሎም ነቲ ዝፈከረ ኣእሰርዎ። ሓውና ኣይነእስርን ብምባል ገለ ካብቶም ወራዶ መርዓ ፍንሕኒሕ ምስ በሉ ኸኣ ንዕኦም እውን ምስኡ ዳጉንዎም ኢሎም ኣዘዙ ይበሃል። ከምዚ ኢሉ ኣብ መንጎ ወራዶ መርዓ ዓረዛን ሰበ ስልጣን ዓዲ ዃላን ተፋጠጥ ምስ ኮነ፣ ወራዲ መርዓ ዝነበሩ ውሩይ ኣውለኛ ባሕረጋዝ ተንቦሳ ወልደሚካኤል በዓል ኣደ ዋዕላ ማለት ምድሪ ወዲ ሰብራ ነቲ ገልታዕታዕ ናብ ሰላም ክመልሱ ንደጊያት ተስፋማርያም ከምዚ ኢሎም ማሰ በልሎም። ጃዊ፣ ጃዊ ወዲ ካሕሱ ጃዊ፣ ወዲ ገብረ ድንግል እንዲኻ ኣንታ ጃዊ፣ ወዲ ፍሳሄ እንዲኻ ኣንታ ጃዊ፣ ጃዊ ኣባ ስመጥ ጃዊ፣ ኣብ ማይላፎ ተተኺላ ሓዊ፣ ኣብ በሪኽ ዋላኻ ተተኺላ ሓዊ፣ ኣካዝጊ ሂቡሉ ተጸላዊ፣ ንትኹል ደንበላስ ንስኻ ሓላዊ፣ ንማይ ጫዕዳ ቋሓይን ንስኻ ሓላዊ፣ ንትምዝኣ ጽልማ ንስኻ ሓላዊ፣ ኩላ ኮርባዓ ንስኻ ኢኻ ማዊ፣ ክትጸልእ መጽበቢ ክትፈቱ መርሃዊ፣ እዚ ኣውለይ ግዳ ስምዓዮ ዓዲ ኸየእዊ። ኣብዚ ማዊ ማለት እንታይ ማለት እዩ ንምባል ቀዳሞት ብመድሎ ገይሮም ጡጥ ንምምዛን ዝጥቀሙሉ ዝነበሩ ክብደቱ ማዕረ 40 ቅርሺ ማርያ ተሬዛ ማለት 1120 ግራም ዝኾነ ክብብ ዝበለ እምኒ እዩ። ምስቲ ሓደ ማዊ ዝምዘን ክብደት ጡጥ ብምንጽጻር ከኣ ፍርቂ ማዊ፣ ርብዐ ማዊ ማለት ርባዕ ወዘተ እናተባህለ ዝተፈላለየ መጠናት ጡጥ ይልካዕ ከም ዝነበረ ይዝንቶ። ከም ጌሶን ሽጉርትን ዝበለ ሕርሻዊ ፍርያት እውን ብማዊ ዝምዘነሉ ግዜያት ነይሩ ይበሃል እዩ። ኣርባዕተ ዕጽፊ ናይ ካልኦት ሽሞኛታት ከም ዝኾኑ ኣምሲሎም ባሕረጋዝ ተንበሳ ምስ ነኣድዎም ከኣ፣ ደግያት ተስፋማርያም ተሓጒሶም ነቶም ዝኣሰርዎም ብምፍታሕ ንወራዶ መርዓ ዓረዛ ብደሓን ኣፋነውዎም ይበሃል። እቶም ወራዶ መርዓ ዓረዛ እትው ምስ በሉ፣ ሓደ ካብኣቶም ንራእሲ ኪዳነ ማርያም፣ ባሕረጋዝ ተንበሳ ንደጊያት ተስፋማርያም ማዊ ገይሮም ንዓኹም ናብ ርባዕ ኣውሪዶምኹም ክብሉ ኣብጽሕሎም። ራእሲ ከኣ ነቶም ካብ ምሒር ምፍታው ተንቡሽ ኢሎም ብቕብጥሮት ዝጽውዕዎም ዝነበሩ ባሕረጋዝ ተንበሳ ኣጸዊዖም ተቋየቕዎም። ገለ ካብቶም ክቋየቕዎም ዝሰምዑ ወራዶ መርዓ ግን፣ ባሕረጋዝ ተንበሳ ንደጊያት ተስፋማርያም ማዊ ሂቦም፣ ንዓኹም ርባዕ እንተ ዘይገብርኹም ብደሓን ኣይምተመለስኩምን፣ ዓዲ ዃላ ኣብኣ መትረፉና። ሳላ ብልሕን ጥበብን ባሕረጋዝ ግን ህዝብኹም ካብ መዓት ወጺና ብሰላም መጺናኩም እንሀለና። ኣብ ክንዲ ትንእድዎምን ትሽልምዎምንሲ ነዞም ዋልታ ዓረዛ ዝኾኑ ክኢላ ዓደቦ ከተዋርዱ ኣንቱም ጎይታና በልዎም። ነዚ ሓቀኛ ሓበሬታ ናይቲ ኣብ ዓዲ ዃላ ዘጋጠመ ጸገም ምስ ፈለጡ ድማ ራእሲ በቲ ባሕረጋዝ ዝገበርዎ ንሰብ ዓረዛ ካብ ጸበባ ዘውጽእ ኣውሎ ከም ዝተሓበኑን ዕዉት እንዲኻ ተንቡሽ ሓወይ እናበሉ ተመሊሶም ከም ዘመስገንዎምን ይንገር። ክቡራትን ክቡራንን ተኸታተልትና፣ ትሕዝቶ ኣርእስቲ ኣገዳስነት ማሰን መልቀስን እውን ምዱብ ግዜና ብምእካሉ በዚ ኣየብቅዐን። ዝተረፈ ስነ ግጥማዊ ባህርያት ማሰን መልቀስን ምስ ዝብል ኣርእስቲ ዝመጽእ ሰሙን ከነስዕበልኩም ኢና። ክሳብ ሽዑ ኣኣብ ዘለናዮ ሰናይ ቅንያት ንኹልና።